ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ተሪኖ ኣንታርክቲኮ ቀዳም 14 መጋቢት ብሓምሻይ መድረኹ ቀጺሉ ተኻይዱ። ኣብዛ መድረኽ ድማ ተቐዳደምቲ ካብ 205 ኪሎ ሜትር ዝርሕቀታ ውድድር ክካየድ እዩ መደብ ወፂኡሎም። ኣብ መወዳእታ ነዛ መድረኽ ዴንማርካዊ ኣባል ጋንታ ኡኖ ኤክስ ፍሬዴሪኮ ዲቨርሰን ንውድድሩ ብ5 ሰዓትን 4 ደቂቕን 56 ካልኢት ብምዝዛም ዕዉት ሓምሻይ መድረኽ ተሪኖ ኣንታርክቲኮ ኮይኑ፣ ብሸውዓተ ካልኢታት ድሒሮም ሆላንዳዊ ኣባል ኣልፔሲን ማቲው ቫንደርፖልን ኣባል ሬድ ቡል ቦርሃንስግሮ ሮጀር ኣድሪያን ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። ኤርትራዊ ኦሎምፒካዊ ተቐዳዳማይ ኣማኑኤል ገብረእግዚኣብሄር ብ9 ደቂቕን 9 ካልኢትን ድሒሩ መበል 82፣ ቻምፒዮን ኤርትራ ናትናኤል ተስፋጽዮን ድማ ብ14 ደቂቕን 8 ካልኢትን ድሒሩ መበል 93 ተርታ ሒዙ ሕንጻጽ ረጊጹ። ንቐዳመይቲ መድረኽ ድሕሪ ምዕዋቱ መሪሕነት ናይዚ ውድድር ሒዙ ዝቕጽል ዘሎ ኢጣልያዊ ፊሊፖ ጋና እዩ። ስጳኛዊ ኩዋን ኣይሶ ብ22 ካልኢታት ድሒሩ ይስዕቦ። ኢጣልያዊ ኣባል ባህሬን ኣንቶኒዮ ቲበሪ ብ29 ካልኢታት ድሒሩ ሳልሳይ። ቻምፒዮን ኤርትራ ናትናኤል ተስፋጽዮን ብ61 ደቂቕን 20 ካልኢትን ድሒሩ መበል 102። ኣማኑኤል ገብረእግዚኣብሄር ድማ ብ45 ደቂቕን 59 ካልኢትን ድሒሩ መበል 125 ተርታ ሒዙ ኣሎ። ብነጥቢ ጆናታን ሚላን ብ26 ነጥቢ ቀዳማይ፣ ዕዉት ራብዓይ መድረኽ ኦላቭ ኮይጂ ብ19 ነጥቢ ካልኣይ፣ ብሪጣንያዊ ቶማስ ፒድኮክ ብ18 ነጥቢ ሳልሳይ ተርታ ሒዙ ኣሎ። ኢጣልያዊ ኣባል ባርዲያኒ ማኑኤል ታሮዚ ብ32 ነጥቢ መሪሕነት ኣንበሳ ዓቐብ ዓቂቡ ኣሎ። ኣባል ፖሊቲ ዴቪድ ባይስ ብ11 ነጥቢ ይስዕቦ። ኢኳዶራዊ ኣባል ኤፍ ኤዱኬሽን ሪቻርድ ካራፓስ ብ10 ነጥቢ ሳልሳይ ተርታ ሒዙ ኣሎ። ስጳኛዊ ኩዋን ኣይሶ ንኢጣልያዊ ኣንቶኒዮ ቲበርን ፈረንሳዊ ኬቨን ቫኩሊን እናኸቲሉ ብሉጽ መንእሰይ ናይዚ ውድድር ኮይኑ ይቕጽል ኣሎ። ብጋንታ UAE ቀዳመይቲ ኮይና ትመርሕ ኣላ። ተሪኖ ኣንታርክቲኮ ቀዳም 15 መጋቢት ብሻድሻይ መድረኹ ኣብ ዝቕጽለሉ ተቐዳደምቲ 163 ኪሎ ሜትር ዝርሕቀቱ ውድድር ክሽፍኑ እዮም። ፓሪስ ኒስ ዓርቢ 14 መጋቢት ብሻድሻይ መድረኹ ኣብ ዝተበገሰሉ መቐረት ናይዚ ውድድር ዘጥፍእ ዜና ሒዙ እዩ ተበጊሱ። ነዚ ውድድር ክዕወተሉ ተገሚቱ ዝኣተዎን መቐረት ናይቲ ውድድር ዝነበረን ጆናስ ቪንጋርድ እዩ። ኣብ ሓምሻይ መድረኽ ድሕሪ ዘጋጠሞ መውደቕቲ ካብ ዕዉት መድረኽ ብ26 ካልኢታት ድሒሩ መበል 16 ተርታ ሒዙ ውድድሩ ብምዝዛም ዝዝከር እዩ። ቪንጋርድ በቲ ዘጋጠሞ ሓደጋ ኣብ ገጹን ኣብ ኢዱን ፈውስ ዝበለ ማረምቲ ድማ ጸይሩ። ኩነታት ቪንጋርድ ብቐረባ ዝከታተሉ ሓካይም ጋንታ ቲም ቪዝማ ዝያዳ ጥንቃቐን እቲ ዕዉት ክልተ ውድድር ዙር ፈረንሳ ኣብ ካልእ ዝዓበየ ውድድራት ንኸተኩር ካብዚ ውድድር ከም ዝእለ ገይሮም። ተቐዳደምቲ ኣብ ሻድሻይ መድረኽ 203.3 ኪሎ ሜትር ዝርሕቀቱ ውድድር እዮም ኣካይዶም። ነዛ መድረኽ ድማ ዴንማርካዊ ማድስ ፔደርሰን ቀዳማይ ኮይኑ ተዓዊቱላ። ብሪጣንያዊ ኣባል ኢኖስ ጆሽዋ ታርሊንግ፣ ሳሙኤል ዋትሶንን ድማ ካልኣይን ሳልሳይን ተርታ ሒዞም ሕንጻጽ ረጊጾም። በዚ መሰረት ንፓሪስ ኒስ ማቴዎ ጆርጊንሰን ቀዳማይ ኮይኑ ናብ ዝቕጽል መድረኽ ኣቕኒዑ ኣሎ። ጀርመናዊ ፍሎሪያን ሎፖቪትስ ብ40 ካልኢታት ድሒሩ ካልኣይ፣ ዴንማርካዊ ማቲያስ ኬልሞስን ድማ ብ59 ካልኢታት ድሒሩ ሳልሳይ ተርታ ሒዙ ኣሎ። ፓሪስ ኒስ ቀዳም 15 መጋቢት ብሻውዓይ መድረኹ ኣብ ዝቕጽለሉ ተቐዳደምቲ 109.3 ኪሎ ሜትር ዝርሕቀቱ ውድድር ክሽፍኑ እዮም። ሓድሽ ኣሰልጣኒ ሃገራዊት ጋንታ እንግሊዝ ቶማስ ቱሸል ንመጻረዪ ግጥማት ዋንጫ ዓለም 2026 ትኾኖ ጋንታ ኣብ ዝመርጸሉን ወዲ 17 ዓመት ተኸላኻላይ ኣርሰናል ሉዊስ ስኬልን ወዲ 32 ዓመት ተኸላኻላይ ኒውካስል ዳን በርን ንፈለማ ግዜ ናብታ ሃገራዊት ጋንታ ክጽውዑ ኣብቂዖም። ጆርዳን ሄንደርሰን፣ ማርኮስ ራሽፎርድን ካይል ዎከርን ድማ ነዊሕ ብኩራት ዳግማይ ጻውዒት ሃገራዊት ጋንታ እንግሊዝ ዝረኽቡ ተጻወትቲ እዮም። ብኣሰልጣኒ ቶማስ ቱሸል ተመሪጻ ዘላ ጋንታ ኣብ መስመር ሓለውቲ ውዳት ዲን ሄንደርሰን ክሪስታል ፓላስ፣ ጆርዳን ፒክፎርድ ኤቨርተን፣ ኣሮን ራምስዳል ሳውዝሃምፕተን፣ ጄምስ ትራፎርድ በርንለይ፣ ካብ መስመር ምክልኻል ሪሴ ጄምስን ሌቪ ኮልዊን ካብ ቸልሲ፣ ዳን በርን፣ ቲኒ ሊቭራሜንቶ ካብ ኒውካስል፣ ጃረል ኩንሳ ሊቨርፑል፣ ካይል ዎከር ኤሲ ሚላን፣ ኤዝሪ ኮንሳ ኣስቶን ቪላ፣ ማይልስ ሉዊስ ስኬል ኣርሰናል፣ ማርክ ጉሄን ክሪስታል ፓላስ፣ ኣብ መስመር ምክፍፋል ጁዲ ቤሊንግሃም ሪያል ማድሪድ፣ ካርቲን ጆንስ ሊቨርፑል፣ ኤቭሪቼ ኢዘ ክሪስታል ፓላስ፣ ኮል ፓልመር ቸልሲ፣ ጆርዳን ሄንደርሰን ኣያክስ፣ ዴክላን ራይስ ኣርሰናል፣ ሞርጋን ሮጀርስ ኣስቶን ቪላ፣ ኣብ መስመር መጥቃዕቲ ማርኮስ ራሽፎርድ ኣስቶን ቪላ፣ ፊል ፎደን ማንቸስተር ሲቲ፣ ኣንቶኒ ጎርደን ኒውካስትል፣ ሃሪ ኬን ባየርን ሙኒክ፣ ጃረድ ቦመን ዌስትሃም፣ ዶሚኒክ ሶላንከ ካብ ቶተንሃም እዮም። ዓርቢ 14 መጋቢት ማሕበር ኩዕሶ እግሪ እንግሊዝ ናይ ወርሒ ለካቲት ዝበለጸ ኣሰልጣንን ዝበለጸ ተጻዋታይ ናይቲ ሊግ ኣፍሊጡ። ሽልማት ብሉጽ ኣሰልጣን ናይ ወርሒ ለካቲት ድማ ዳግማይ ናብ ኤቨርተን ተመሊሱ ዝርከብ ዴቪድ ሞየስ ተዓዊትላ። ሞየስ ኤቨርተን ኣብ ወርሒ ለካቲት ኣብ ዘካየደቶም ሓሙሽተ ግጥማት ክልተ ዓወት ሰለስተ ድማ ማዕረ ውጽኢት ብምዝጋባ ካብ ናይ ምምላስ ዞባ ብ16 ነጥቢ ልዕሊኣ ብርግኣት ክትጓዓዝ ድሕሪ ምብቅዑ እዩ ነዚ ሽልማት በቂዑ። ንሽልማት ዝበለጸ ተጻዋታይ ወርሒ ለካቲት ድማ ኣጥቃዓይ ሊቨርፑል ሞሓመድ ሳላሕ ተዓዊትሉ። ሳላሕ ኣብ ወርሒ ለካቲት ኣብ ዘካየዶም ሸውዓተ ግጥማት ሽዱሽተ ሸቶን ኣርባዕተ ናይ ሸቶ ቀረብ ብምግባር እዩ ነዚ ሽልማት ክዓትር በቂዑ። ሳላሕ ኣብ ናይ እንግሊዝ ግዜኡ ንሽልማት ዝበለጸ ተጻዋታይ ናይ ወርሒ ሸውዓተ ግዜ ክዕወተሉ ምብቅዑ ብብዝሒ ዓወታት ክብረ ወሰን ክሕዝ በቂዑ። ፕሬዚደንት ሪያል ማድሪድ ፍሎረንቲኖ ፔረዝ ባርሴሎና ነቲ ንኸይተመዝግቦ ተኸልኪላ ዝነበረት ዳኒ ኦልሞ ዳግማይ ተመዝጊቡ ኣገልግሎቱ ንኽህባ ልዑል ግደ ከም ዝተጻወተ ራድዮ ካታሎንያ ሓቢራ። ፍሎረንቲኖ ፔረዝ ነቲ ንባርሴሎና ንዳኒ ኦልሞ ንኸይተመዝግቦ ዝከላኸል ኣካል ደዊሉ ናይ ግዜያውነት ፍቓድ ክወሃቦ ከም ዝገበረ እታ መደበር ሬድዮ ወሲኻ ገሊጻ። ኣብ መንጎ ባርሴሎናን ሪያል ማድሪድን ታሪኻዊ ጽልኢ እኳ እንተሃለወ፣ ኣብ መንጎ መሓደርትን ፍሎረንቲኖ ፔረዝን ክዋን ላፖርታን ግን ጥቡቕ ምሕዝነት ከም ዘሎ ይፍለጥ። ክዋን ላፖርታ ኣብ 2021 ዳግማይ ፕሬዚደንት ባርሴሎና ኮይኑ ንኽምረጽ እውን ኢድ ኣታውነት ፍሎረንቲኖ ፔረዝ ከም ዝሓለፎ ይሕበር። ኣሰልጣኒ ባርሴሎና ሃንስ ፍሊክ ውዕል ፖላንዳዊ ሓላው ልዳት ቮቼክ ቼዝኒ ከናዋሕ ቀጠልያ መብራህቲ ምሃቡ ሞንዶ ዲፖርቲቮ ሓቢራ። እዚ ንቼዝኒ ዝወሃቦ ሓድሽ ውዕል ናይ ሓደ ዓመት ኮይኑ፣ ነቲ ፖላንዳዊ ሓላው ልዳት ክሳብ ክራማት ናይ 2026 ኣብ ባርሴሎና ዘጽንሕ እዩ። ውዕል ቼዝኒ ወግዓዊ ተፈጻምነት ምስ ዝለብስ፣ ባርሳ ኣብ ክራማት ሓድሽ ሓላው ልዳት ኣብ ምምጻእ ክትጽመድ እያ። ምኽንያቱ ብሰንኪ ኣብ ልምዳት ክለቡ ብምትራፉ ድሕሪ ምእላይ ቴር ስቴገን ንመስመር ልዳት ባርሴሎና ኣጽኒዑ ዝነበረ ኢንያኪ ፔና ሒዝዎ ዝነበረ ቦታ ኣብ ቼዝኒ ብምንጣሉ ዝዝከር እዩ። ስለዚ ኢንያኪ ፔና ሳልሳይ ተቐያሪ ሓላው ድኳን እታ ጋንታ ክኸውን ካብ ዘይምቕባል ኣብ ክራማት ካብታ ጋንታ ወጺኡ ናብ ቅድሚ ሕጂ ዝጻወተላ ዝነበረ ጋላታሳራይ ተመሊሱ ክጻወት ከም ዝኽእል ይሕበር። መጻኢ ሆላንዳዊ ክፋል ባርሴሎና ፍራንክ ዲዮንግ ሓደ ካብቶም መዕለቢ ዘይረኸቡ ዝጸንሑ ጉዳያት ባርሴሎና እዩ። ብዙሓት እውን ዲዮንግ ኣብ ወርሒ ጥሪ ናይዚ ዓመት ካብ ጋንታ ክወጽእ ክብሉ ኣመታቶም ገሊጾም ነይሮም። ይኹን እምበር ኣብ መንጎ ዲዮንግን ባርሴሎናን ዝማዕበለ ዜና ከም ዘነጽሮ እቲ ሆላንዳዊ ክፋል ንተወሰኽቲ ዓመታት ኣብ ባርሴሎና ክጸንሕ ኣብ ስምምዕ በጺሑ ኣሎ። ካዴና ሰር ዝተባህለት ማዕከናት ዜና ከም ዝሓበረቶ ኣሰልጣኒ ባርሴሎና ሃንስ ፍሊክ ፍራንክ ዲዮንግ ካብታ ጋንታ ክጸንሕ ከእምኖ ከም ዝኽእል ሓቢራ። ዲዮንግ እውን ብውልቁ ምስ ባርሴሎና ሓድሽ ውዕል ክኣስር ህንጡይ ምዃኑ ገሊጹ እዩ። ብስፖርቲንግ ዳይሬክተር ባርሴሎና ዴኮ ዝምራሕ ዘተ ባርሴሎና ወከልቲ ዲዮንግን ድማ ኣብዚ ሰሙን ክፍልም ትጽቢታት ኣሎ። ካብዚ ናይ ዲዮንግ ጉዳይ እቲ ንባርሴሎና ኣሰካፊ ኮይኑዋ ዘሎ ዝወስዶ ሰሙናዊ መሃያ እዩ። ዲዮንግ ምስቲ ባርሴሎና ኣጋጢምዋ ዘሎ ፋይናንሳዊ ቅልውላው ዝኸይድ ኣይኮነን። ስለዚ ኣብዚ ብዴኮ ትእለ ቆጸራ ተታሒዙሉ ዘሎ ዘተ ፍራንክ ዲዮንግ መሃይኡ ዝቕንሰሉ መንገዲ ኣብ ምእማን እታ ጋንታ ካብ መደብ ሒዛቶ ምህላዋ ምስታ ጋንታ ቅርበት ዘለዎም ኣካላት የረድኡ። እንግሊዛዊት ክለብ ቸልሲ ንትስፉው ናይ ክንፊ ተጻዋታይ ስፖርቲንግ ሊዝበን ጂዮቫኒ ኩንዳ ንማንቸስተር ዩናይትድ በሊጻ ዋንነታ ክትገብሮ ከም ዝሰማምዐት ፋብሪዚዮ ሮማኖ ገሊጹ። ወዲ 17 ዓመት ጂዮቫኒ ኩዌንዳ ኣብዛ ዓመት ውድድር እዩ ናብ ቀዳመይቲ ጋንታ ስፖርቲንግ ሊዝበን ሴሩስ ኣትዩ። ንብዙሓት ክለባት መሲጡ ድሕሪ ምጽናሕ ቀጻሊ መዕረፊኡ ኣብ ምዕራብ ለንደን ምዃኑ ውሑስ ገይሩ ኣሎ። ከም መግለጺ ፋብሪዚዮ ሮማኖ ጂዮቫኒ ኩዌንዳ ቀዋሚ ዋንነት ቸልሲ ክኸውን ኣብ ስምምዕ ከም ዝበጽሐ ብምግላጽ፣ ይኹን እምበር ዝተኸፍለሉ መጠን ክፍሊት ክንደይ ምዃኑ ዛጊድ ፍሉጥ ከም ዘይኮነ ብምሕባር፣ እቲ ተጻዋታይ ግን ክሳብ 2033 ምስ ቸልሲ ንክጻወት ቢሮን ወረቐትን ኣረኺቡ ምህላው ሓቢሩ። ኩዌንዳ ዝቕጽል ዓመት ስፖርት ብልቓሕ ኣብ ህልውቲ ክለብ ስፖርቲንግ ሊዝበን ዝጸንሕ ኮይኑ፣ ኣብ ክራማት ናይ 2026 እዩ ቀዋሚ ዋንነት ቸልሲ ክኸውን። ኩዌንዳ ነዚ ፌርማ ተግባራዊ ክኸውን ዝኽእሉ ኩሎም ሕክምናዊ ምርመራታት ምክያድ ድማ ፋብሪዚዮ ሮማኖ ወሲኹ ሓቢሩ ኣሎ። ኣብ ዝሓለፈ ቀረባ ሳምንታት ማንቸስተር ዩናይትድ ንርክብ ኣሞሪምን ስፖርቲንግ ተጠቂማ መዕረፍቲ ኩዌንዳ ትኸውን ጋንታ ምዃና እዩ ክንገረላ ጸኒሑ። ይኹን እምበር ኣብ ዕድጊ እዚ ናይ ተጻዋታይ በታ ብማንም ክለብ ዘይትሰዓር ቸልሲ ተሳዒራ ኣላ። ኩዌንዳ ኣብዚ ኩሎም ውድድራት ኣብ 43 ግጥማት ክለቡ ክጻወት እንከሎ ክልተ ሸቶታትን ሸሞንተ ቀረብን ድማ ገይሩ። ፖርቱጋላዊ ኣጥቃዓይ ሊቨርፑል ዲያጎ ጆታ ዝመጽእ ክራማት ምስ ክለቡ ናይ ምፍላይ ተኽእሎኡ ዝለዓለ ምዃኑ ክኢላ መስርሓት ምስግጋር ተጻወትቲ ቤን ጃኮብስ ሓቢሩ። ጃኮብስ ናብዚ መደምደምታ ክበጽሕ ዝኸኣለ ሊቨርፑል ነቲ ካብ ወልቭስ ዝዓደገቶ ኣጥቃዓይ ኣብ ክራማት ክትሸጦ ወዲኣ ኣላ ዝብል ዜና ቅድሚ ምቕዳሙ እዩ። ኒውካስልን ናይ ቅድም ክለቡ ወልቭስ ድማ ኣብ ዲዮጎ ጆታ ተገዳስነት የሕድረን ዘለዋ ጋንታታት እየን። ጆታ ኣብ 2024 5 ሚልዮን ፓውንድ ወጻኢታት ተገይሩሉ ናብ ሊቨርፑል ቅድሚ ምጽንባሩ ነዊሕ ዓመታት ብማልያ ወልቭስ ምጽዋቱ ኣይርሳዕን። ይኹን እምበር ጆታ ካብ ሊቨርፑል ዝወጽእ እንተኾይኑ መዕረፊኡ ናብ ኣብ መድረኽ ቻምፒየንስ ሊግ ኤውሮጳ ትነጥፍ ጋንታ ክጽንበር ከም ዝደሊ ቀረብቱ ይገልጹ። ኣብዚ ናይ ውድድር ዓመት ኣብ 28 ግጥማት ሊቨርፑል ክስለፍ ዝኸኣለ ጆታ ሸሞንተ ሸቶታት ከመዝግብ እንከሎ ሰለስተ ቀረብ ድማ ገይሩ። ኣባል ሃገራዊት ጋንታ ስጳኛ ትሕቲ 21 ዓመት ብምዃና ምጽዋት ዝጸንሐ ኣጥቃዒ ጣልያዊት ክለብ ኮሞ ኣሳነ ዲያኦ ካብ ዓባይ ሃገራዊት ጋንታ ሰኔጋል ንዘቕረብሉ ጻውዒት ብምቕባሉ ንስጳኛ ሕቖኡ ሂብዋ። ዲያኦ ኣብ ወርሒ ጥሪ ናይዚ ዓመት እዩ ካብ ስጳኛዊት ክለብ ሪያል ቤቲስ ናብ ኮሞ ተሰጋጊሩ። ንጻውዒት ሃገራዊት ጋንታ ሰኔጋል ብምቕባሉ ድማ ብማልያ ዓባይ ሃገራዊት ጋንታ ሰኔጋል እግሩ ኣብ ሜዳ ካብ ዘንብረሉ ግዜ ኣትሒዙ ዳግማይ ንሃገራዊት ጋንታ ስጳኛ ናይ ምጽዋት ዕድል ኣይክህልዎን እዩ። ሃገራዊት ጋንታ ሰኔጋል ኣብ መጻረዪ ዋንጫ ዓለም ኣንጻር ሃገራውያን ጋንታታት ደቡብ ሱዳን ተጎኒ ዝህልዋ ግጥም ድማ ንዲያኦ ኣካል መሳርዓ ጌራቶ ኣላ። ዲያኦ ኣብ ስንሳንዳነ ሰኔጋል ዝተወልደ ኮይኑ ኣብ ባዳጆዝ ስጳኛ ድማ ዓብዩ። ኣብዚ ግዜ ድማ ንመበቆል ሃገሩ ሰኔጋል ወኪሉ ክጻወት ወሲኑ ኣሎ። ዝኸበርኩም ሰማዕትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትለልወን። ወደሓንኩም።